ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሰሰናዩ ንዓኹም ፍቱዋት ተኸታተልቲ ናይዛ ቻነል። ንሎሚ ዝበልናዮ ዜናታት ስፖርት ሒዝና ቀሪብና ኣለና። ንምሉእ ምክትታልኩም ኣቐዲምና ብኽብሪ እናዓደምና ናብ ዘዳለናዮ ምሉእ ትሕዝቶ ከነስግረኩም። ኣብ ሲነማ ሰመረ ቀጥዑ ዝነቀ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ኔይማር ንምባፐ ወርቃዊ ኢልዎ። ብራዚላዊ ኔይማር ነቲ ኣብ ጎኑ ኮይኑ ዝጻወት ወሓላ ኣጥቃዓይ ኪልያን ምባፐ ወርቃዊ መንእሰይ ናይ ፒኤስጂ ክብል ኣብ ልዕሊኡ ዘለዎ ኣኽብሮትን ኣድናቖትን ገሊጹ። ኣብ ጎኒ ምባፐ ኮይኑ ምጽዋቱ ኣመና ደስታ ከም ዝፈጥረሉ ዝተዛረበ ኔይማር፣ ንሱ ካብ ባርሳ ናብ ፒኤስጂ ካብ ዝመጽእ ኣብ ከተማ ፓሪስ ሓጎስን ባህታን ንኽረክብ ኣመና ከም ዝሓገዞ ሓቢሩ። ምባፐ ኣነ ፈረንሳዊ ንኽኸውን ብዙሕ ምሂሩኒ እዩ። ኣተሓሳስባ ፈረንሳውያን እውን ገሊጹለይ እዩ። ስለዚ ልዑል ክፋል ናይ ህይወተይ ወኒኑ ዝርከብ ስለ ዝኾነ ናተይ ታሕጓስ ምባፐ ኣብ ፒኤስጂ ክጸንሕ እዩ ክብል ኔይማር ኣብ ምባፐ ዘለዎ ኣኽብሮት ንመጽሔት ፍራንስ ፉትቦል ሓቢሩ። ኔይማር ካብ ዓብላልነት ሜሲ ወጺኡ ሽልማት ባሎን ዲኦር ንምዕታር ካብ ሜዳ ካምፕ ኑ ምስ ፒኤስጂ እኳ ተተጸንበረ፣ ክሳብ ሕጂ ነቲ ዝሃርፎ ሽልማት ከይበቕዐ እንከሎ፣ ነቲ ሽልማት ባሎን ዲኦር ክዓትር ይኽእል እዩ ዝበሃለሉ ዘሎ ምባፐ ምንኣዱ፣ ኣብቲ ኣጥቃዓይ ዘለዎ ፍቕሪ ዘንጸባርቕ ምዃኑ እዩ ዝግለጽ። ብዘንጸባርቖ ዘሎ መሳጢ ብቕዓት ስሙን ዝንኡን ሰማይ ዓሪጉ ዘሎ ምባፐ፣ ምስ ፒኤስጂ ዘለዎ ውዕል ከብቅዕ ሓደ ዓመት እኳ ተሪፍዎ እንተሃለወ፣ ብዛዕባ ምንዋሕ ውዕሉ ምስታ ፈረንሳዊት ክለብ ዘረባ ዓጽዩ ከም ዘሎ እዩ ዝሕበር። ኔይማር ግና ውዕሉ ምስ ፒኤስጂ ናብ ናይ ምሕዳስ ኣንፈቱ የምርሕ ምህላዉ ይግለጽ። በንጻር እቲ ሪያል ማድሪድን ሊቨርፑልን ንምባፐ ክዕድግኦ ጣምጣም ዝብላሉ ዘለዋ፣ ባህግን ድሌትን ኔይማር ምባፐ ምስ ፒኤስጂ ኮይኑ ጸወትኡ ክቕጽል እዩ ኮይኑ ዘሎ። ኪልያን ሕልናኻ ዝትንክፍ ሰብ እዩ። ናይ ብሓቂ እውን ንኹሉ ሰብ ሓላይ እዩ። ኩሉ ግዜ ሕጉስ፣ ስነ ስርዓተኛን ሕያዋይን እዩ። ብሓጺሩ ውርዙይ ሰብ እዩ። ስለዚ ድማ ኢና ካብታ ፈለማ ዝተራኸብናላ ክሳዕ ሎሚ ከይተፈላለና ብፍቕሪ ንጓዓዝ ዘለና ክብል ዘረብኡ ዝቐጸለ ኔይማር፣ ምባፐ ልምምድ ክገብር እንከሎ ዘርእዮ ፍጥነትን ኩዕሶ ናይ ምቁጽጻር ብቕዓቱን ልዕሊ ኩሉ ድማ ብልሑን ትሕትንኡን ክዕዘብ እንከለኹ ኣመና እምሰጥ እሞ ንነብሰይ ድማ እዚ ወርቃዊ መንእሰይና እዩ ክብል እነግራ። ናይ ብሓቂ እውን ከምኡ ዓይነት ሰብ እዩ ይውስኽ ወዲ 29 ዓመት ኔይማር። ፒኤስጂ ንምባፐ ናይ 5 ዓመታት ተወሳኺ ውዕል እኳ እንተመጠወትሉ፣ ንሱ ኣብታ ክለብ ናይ ምጽናሕ ዕድሉ ግን ጌና ፍርቀ ፍርቂ ከም ዘሎ ኣቐዲሙ ተገሊጹ እዩ። ፒኤስጂ ግና ንዘቕረበቶ ጠለብ ብምንጻጉ በቲ ኮኾብ ኣጥቃዓይ ትዕግስታ ጸንቂቓ ከም ዘላ እዩ ዝግለጽ። ምባፐ ብሰንኪ እቲ ኣብ ግጥም ሃገራዊት ጋንታ ፈረንሳ ትሑት ብቕዓት ኣንጸባሪቕካ ተባሂሉ ብማዕከናት ዜና ፈረንሳ ኣብ ልዕሊኡ ዝፍኖ ዘሎ ኣሉታዊ ዜናዊ ሸፈነ ካብ ፒኤስጂ ክወጽእ ድሌት ከም ዘለዎ ዝሓለፈ ግዜ ተዛሪቡ እዩ። ራዮላ ምስ ዶርትመንድ ዘባእስ የብልናን ይብል። ወኪል ሃላንድ ሚኖ ራዮላ ምስ ክለብ ቦርሲያ ዶርትመንድ ኣብ ባእሲ ከም ዘይኣቱ ብምሕባር፣ ሃላንድ ዝመጽእ ክረምቲ ነታ ጀርመናዊት ክለብ ክሓድጋ ከም ዝኽእል ኣሚቱ። ራዮላ ከምዚ ዝበለ፣ ዳይሬክተር ክለብ ዶርትመንድ ሚካኤል ዞርክ ንወሓላ ኣጥቃዓይ ሃላንድ ካብ ሕቑፎኦም ናይ ምስዳድ መደብ ከም ዘይብሎም ብወግዒ ድሕሪ ምግላጹ እዩ። ሚካኤል ዞርክ ኣብ ዘስምዖ ቃል፣ ኣብ ልዕሊ ሃላንድ ንጹር መደብ እዩ ዘለና፣ ስለዚ ዝመጽእ ዓመተ ስፖርት ኣይንለቆን ኢና፣ ምሳና እዩ ክጻወት ድሕሪ ምባል፣ ሓያል ጠመተ ገይረናሉ ዘለዋ ክለባት ሪያል ማድሪድ፣ ባርሳ፣ ክልቲኤን ማንቸስተራትን ቸልሲን ከም ጡብ ኣዲኤን ክቐብጽኦ ከም ዘለወን ሓቢሩ። ኣንጻር ሚካኤል ዞርክ መግለጺ ዘስምዕ ዘሎ ራዮላ ድማ፣ ብወገነይ ምስ ዶርትመንድ ዘባእስ ነገር የብለይን፣ ንርእይቶኦም የኽብሮ እየ። ነቲ ንሃላንድ ንኸይትለቆ ትገብሮ ዘላ ዕንቅፋታት ግና ፈጺመ ኣይቅበሎን እየ ብምባል፣ ኣብ ክረምቲ ሃላንድ ካብ ዶርትመንድ ክወጽእ ምዃኑ ደጊሙ ተዛሪቡ። ራዮላን ኣቦ ሃላንድን ነቲ ናይ መልቀቒ ዋግኡ 154 ሚልዮን ፓውንድ ተገሚቱ ዘሎ ሃላንድ እትምችእ ክለብ ንኽረኽብሉ ምስ ሓለፍቲ ባርሳን ሪያል ማድሪድን ርክባት ከም ዝገበሩን ጌና እውን ናብ ክለባት ዓዲ እንግሊዝ ኣቢሎም የቋምቱ ምህላዎምን እዩ ዝሕበር። ኣብዚ ወቕቲ ናይ ጸወታ ጥራይ ዛጊት 33 ሸቶታት ኣመዝጊቡ ዘሎ ሃላንድ ተደላይነቱ ከም ፈረንሳዊ ኪልያን ምባፐ ኣዝዩ በሪኹ ዘሎ ውልዶ ኣጥቃዓይ እዩ። ካብታ ኣብ ራብዓይ ደረጃ ዘላ ክለብ ኢንትራክት ፍራንክፈርት ብ7 ነጥቢ ድሒራ ኣብ ሓምሻይ ደረጃ ተሰሪዓ እትርከብ ቦሩስያ ዶርትመንድ ዝመጽእ ዓመት ተሳትፎኣ ኣብ ሻምፒዮንስ ሊግ ከተውሕዝ ዘሎ ተኽእሎ ኣዝዩ ጸቢብ ኮይኑ ብምህላው ሃላንድ ካብኣ ንኽወጽእ ጸቕጢ ክገብር ከም ዝኽእል እዩ ዝግመት። ጁቬ ንዚዳን ተቋምት። ዚዳን ከም ኣሰልጣኒ ማድሪድ ኮይኑ ኩሉ ዓወታት ተጓናጺፉ እዩ። እንተኾነ ብደገፍታ ክለብ ብዙሕ ተፈታዊ ኣይኮነን። ኣብዚ ግዜ እዚ ድማ ኢጣልያዊ ጁቬንቱስ ንኣንድሪያ ፒርሎ ሰጒጓ ንዚዳን ከተምጽእ ሕልሚ ከም ዘለዋ ጋዜጠኛ ዴይሊ ሜል ኣልቫይስ ካግናዞ ሓቢሩ ኣሎ። እዚ ኸኣ ጁቬ ንዚዳን ኣምጺኣ ሮናልዶ ካብታ ክለብ ንኸይወጽእ ንኸተእምኖን ከምኡ ድማ ነቲ ተሓሪምዋ ዘሎ ጽዋእ ሻምፒዮንስ ሊግ ንምዕታርን ከም ዝኾነ እቲ ጋዜጠኛ ወሲኹ ይሕብር። ወዲ 41 ዓመት ኮይኑ ዘሎ ኢጣልያዊ ኣንድሪያ ፒርሎ ካብ 2020 ኣትሒዙ ንጁቬንቱስ ዘሰልጥን ዘሎ ኮይኑ ንሮናልዶ ኣብ ምእማን በታ ክለብ ብዙሕ ከም ዘይተናእደ እዩ ዝግለጽ። እዚ ከይኣክል ጁቬ ሎሚ ዓመት ካብታ መራሒ ሴሪኣ ዘላ ኢንተር ሚላን ብ11 ነጥቢ ተበሊጻ ብምህላዋ ዋንጫ ሴሪኣ ከተልዕል ዝነበራ ዕድል ማህሚኑ ይርከብ። ብዘይካዚ ሎሚ ዓመት ካብ ውድድር ሻምፒዮንስ ሊግ ብኣግኡ ብምግላፋ ሓለፍታ ክለብ ኣብ ልዕሊ ኣንድሪያ ፒርሎ ዝነበሮም እምነት ኣጥፊኦም ከም ዘለዉ እዩ ዝንገረሎም። መጽሔት ፎርብስ ዋጋታት 10 ዝኸበራ ክለባት ዘርጊሓ። ብመዐቀኒ እቲ ዓመታዊ ብመጽሔት ፎርብስ ዝካየድ መጽናዕቲ፣ ማንቸስተር ዩናይትድ ካብተን ተሸይጠን ዝኸበራ ተባሂለን ኣብ ቅድሚት ክስርዓ ዝኽእላ ሰለስተ ክለባት ከም ዝወጸት ተሓቢሩ። ብመሰረት ዝተኻየደ መጽናዕቲ፣ ዋጋ ክለብ ማንቸስተር ዩናይትድ 3.5 ቢልዮን ፓውንድ ብምዃኑ ብባየር ሙኒክ ተቐዲማ ኣብ ራብዓይ ደረጃ ተሰሪዓ ኣላ። ኣብቲ መጽናዕቲ ዋጋ ክለብ ባርሴሎና 3.46 ቢልዮን ፓውንድ ኮይኑ ብምርካቡ እታ ዝኸበረት ክለብ ተባሂላ ኣብ ቀዳማይ ደረጃ ተሰሪዓ ኣላ። ብምቕጻል ዋጋ ክለብ ሪያል ማድሪድ 3.7 ቢልዮን እዩ ተባሂሉ ኣብ ካልኣይ ደረጃ ሰፊራ ኣላ። ጀርመናዊት ክለብ ባየር ሙኒክ ድማ 3.6 ቢልዮን ስለ ዝኾነ ኣብ ሳልሳይ ደረጃ ተቐሚጣ ትርከብ። ዋጋ ናይተን ካብ ሓምሻይ ክሳብ 10ይ ተርታ ተሰሪዐን ዘለዋ ክለባት ዓለምና ድማ ሊቨርፑል ብ2.98 ቢልዮን ፓውንድ ሓምሸይቲ፣ ማንቸስተር ሲቲ ብ2.91 ቢልዮን ፓውንድ ሻድሸይቲ፣ ቸልሲ ብ2.33 ቢልዮን ፓውንድ ሻብዐይቲ፣ ኣርሰናል ብ2.4 ቢልዮን ፓውንድ ሻምነይቲ፣ ፒኤስጂ ብ1.82 ቢልዮን ፓውንድ ታሽዐይቲ፣ ቶተንሃም ብ1.67 ቢልዮን ፓውንድ 10ይቲ። ኢብራሞቪች ዳግማይ ኣርእስተ ዜና ይኸውን። ሽወደናዊ ዝላታን ኢብራሞቪች ብዝፍጽሞ ዘሎ ተደጋጋሚ ጥሕሰት ሕጊ ኮሮና ቫይረስ ሕጂ እውን መዛረቢ ኣርእስተ ማዕከናት ዜና ኢጣልያ ኮይኑ ኣሎ። ብሉጽ ኣጥቃዓይ ክለብ ኤሲ ሚላን ኢብራሞቪች ከተማ ሚላን ኣብ ዕጽዋ ኣብ ዘላትሉ ብሰንበት ምስ ኣዕሩኽቱ ናብ ቤት መግቢ ሚላን ኣትዩ ብዘይመሸፈኒ ኣፍን ኣፍንጫን ከምኡውን ብጠራሙዝ ነቢት ተኸቢቡ ኣብ ጣውላ መኣዲ ተራእዩን ብስእሊ ተላዒሉን። ኣብቲ መኣዲ ምስ ኢብራሞቪች ናይ ቅድም ወዲ ጋንትኡ ዝነበረ ኢጣልያዊ ብሉጽ ተኸላኸላይ ኢግናዚዮ ኣባተ እውን ነይሩ እዩ። እዚ ጉዳይ ብማዕከናት ዜና ዘለፋን ወቐሳን ዘኒብዎ ኣሎ። ወናኒ ናይታ ቤት መግቢ ኢብራሞቪችን ዓርኩን ኣብቲ ቤት መግቢ ብስራሕ ደኣሎም ነይሮም እምበር ይበልዑ ኣይነበሩን። ከም ኣዕሩኽ መጠን ግና ኣብ ጣውላና ጠራሙዝ ነቢት ኣውሪድና ነይርና ክብል ነቲ ዝቐረበሉ ክሲ መሊሱ ኣሎ። ኢብራሞቪች ዝሓለፈ ወርሒ መስከረም ብኮሮና ተታሒዙ ምንባሩ ዝዝከር ኮይኑ፣ እዚ ተጻዋታይ ካብ ተመክሮኡ ክመሃር ደኣ ኣለዎ እምበር ከምዚ ዓይነት ነገራት ክገብር የብሉን ክብል እዩ ወቐሳ ዘኒብዎ ዘሎ። ተወሰኽቲ ዜናታት። ክለብ ግሮኒንጀን ምስ እንሓልፍ፣ ን175 መዓልታት ካብ ጸወታ ርሒቑ ዝጸንሐ ኣጥቃዓይታ ጋንታ ሆላንዳዊ ኣርያን ሮበን ናብ ጸወታ ተመሊሱ ኣሎ። ሮበን ዝሓለፈ 18 ጥቅምቲ እዩ ኣብ ጸወታ ብዘጋጠሞ መስበርቲ ካብ ጸወታ ክእለ ተገዲዱ ጸኒሑ። ቶተንሃም ነቲ ብሰንኪ ለበዳ ኮቪድ-19 ኣጋጢምዋ ዘሎ ከቢድ ፊናንሳዊ ሕጽረት ንምቅላል ብርክት ዝበሉ ተጻወትታ ናብ ዕዳጋ ከተውርዶም ክትግደድ ምዃና ይሕበር ኣሎ። ብመሰረት ጸብጻብ ስፖርትስ ሜይል፣ እታ ጋንታ ኣብ መስመር ምክልኻል ዘለዋ ድኽመት ንምፍዋስ ኣብ ዝመጽእ ክረምቲ ሓደስቲ ተኸላኸልትን ሓለውቲ ልዳትን ከተፈርም መደብ ኣለዋ። እንተኾነ ናይ ባጀት ሕጽረት ስለ ዘለዋ ንቕድም ንከም በዓል ሰርጂ ኣውሬር፣ ሁጎ ሎሪስ፣ ኤሪክ ላሜላን ኹዋን ፎዝን ዝበሉ ተጻወትታ ክሸጦም ተኽእሎ ከም ዘሎ ስፖርትስ ሜይል ወሲኻ ተመልክት። ናይ ዋንጫ ጽምኣቱ ንምርዋይ ካብኣ ክወጽእ እዩ ዝበሃለሉ ዘሎ ሃሪ ኬን ንኸይወጽእ ኣእሚና ምስኣ ከም ዝቕጽል ንኽትገብሮ ከቢድ ብድሆ ይጽበያ ከም ዘሎ እዮም ተንተንቲ ዘመልክቱ። ማንቸስተር ዩናይትድ፣ ሲቲን ፒኤስጂን እተን ንኬን ከፈርማ ኣብ ዝለዓለ ጥርዚ በጺሐን ዘለዋ ክለባት ከም ዝኾና እዩ ዝንገረለን። ንሱ እውን ዝመጽእ ክረምቲ ናብ ዩናይትድ ወይ ናብ ማንቸስተር ሲቲ ከምርሕ ድሌት ከም ዘለዎ እዩ ዝግለጽ። ማንቸስተር ሲቲ ምስ ብራዚላዊት ክለብ ክጻወት ንዝጸንሐ ወዲ 17 ዓመት ብራዚላዊ ኬይኪ ከም ዘፈረመቶ ተሓቢሩ። እታ እንግሊዛዊት ክለብ ነቲ ትስፉው ኣጥቃዓይ ብ8.5 ሚልዮን ፓውንድ ከተሰጋግሮ እኳ ኣብ ኣፈናዊ ስምምዕ በጺሓ እንተላ፣ እቲ ዋጋ ናብ 15 ሚልዮን ፓውንድ ክድይብ ከም ዝኽእል ግና እቲ ሓበሬታ የመልክት። ኣብ ሜዳ ኢትሓድ ን5 ዓመታት ክጻወት ተሰማሚዑ ዘሎ ኬይኪ፣ ዝመጽእ ዓመት ካብ ብራዚል ናብ እንግሊዝ ብምምራሕ ነታ ጋንታ ክጽንበራ ምዃኑ ተፈሊጡ ኣሎ። ብሓያለ ብራዚላውያን ናይ መጻኢ ኔይማር እናተባህለ ዝግለጽ ኬይኪ፣ ብሊቨርፑል፣ ሻኽታር ዶኔስክን ካልኦት ዓበይቲ ክለባት ስጳኛን እውን ክህደን ጸኒሑ እዩ። ኣርሰናል ነጥቃዓይ ሰልቲክ ኤዲሶን ኤድዋርድ ዝመጽእ ክረምቲ ንምፍራም ኣብ እተካይዶ ዘላ ጻዕሪ፣ ነታ ቀንዲ መተሃላለኽታ ኮይና ትጫረታ ዘላ ሌስተር ሲቲ ረቲዓ ነቲ ተጻዋታይ ክትውንኖ ትጽቢት ከም ዘሎ ጋዜጣ ዘ ቴሌግራፍ ኣመልኪታ። ሰልቲክ ነቲ ውዕሉ ኣብ 2022 ዘብቅዕ ወዲ 23 ዓመት ፈረንሳዊ ብኽንደይ ዋጋ ከም እትለቆ እኳ ተዘይሓበረት፣ ክሳብ ብ15 ሚልዮን ፓውንድ ከተፋንዎ ከም እትኽእል ግና እታ ጋዜጣ ወሲኻ ሓቢራ። ኤድዋርድ ኣብ 2017 ናብ ሰልቲክ ካብ ዝሰጋገር ንደሓር ምስታ ጋንታ 163 ግዜ ክስለፍ እንከሎ፣ 81 ሸቶ ድማ ኣመዝጊቡ ኣሎ። ኣብዚ ዓመተ ውድድር እዚ ጥራይ ድማ 20 ሸቶታት ኣመዝጊቡ ከም ዘሎ ይፍለጥ። ቶተንሃም ኣብ መስመር ምክልኻል ንዘለዎ ሃጓፍ ንምዕባስ ንገዲም ተኸላኻላይ ባየር ሙኒክ ጀሮሚ ቦኣቲንግ ተጣይቐሉ ከም ዘላ ስካይ ጀርመኒ ጸብጺባ። ድሮ እውን ምስኡ ተራኺባ ከም ዝተዘራረበት እታ መደበር ቴሌቪዥን ወሲኻ ትሕብር። እቲ ጀርመናዊ ተኸላኻላይ ምስ ባየር ሙኒክ ን10 ዓመታት ድሕሪ ምጽዋቱ ኣብ መወዳእታ ናይዚ ዓመተ ውድድር እዚ ካብ ቡንደስሊጋ ክወጽእ ምዃኑ እዩ ዝንገረሉ። ንቦኣቲን ሓለፍቲ ባየር ሙኒክ ሓድሽ ውዕል ከም ዘይቅርብሉ ምስ ተሓበረ እዩ ቶተንሃም ንኸተፈርሞ እተጣይቕ ዘላ። እንተኾነ ባርሳ እውን ንኩነታቱ ብቐረባ ክትከታተሎ ጀሚራ ብምህላዋ ቶተንሃም ከይትኸስሮ ሰጊኣ ኣላ። ቸልሲን ኤቨርተንን ንኣጥቃዓይ ቶሪኖ ኣንድሬ ቤሎቲ ንምፍራም ኣብ ውድድር ከም ዝኣተዋ ተገሊጹ። ብመሰረት ጋዜጣ ቱቶ ስፖርት፣ እቲ ሸቶ ናይ ምምዝጋብ ፍሉይ ክእለት ዘለዎ ኢጣልያዊ ኣጥቃዓይ ነቲ ዝመጽእ ዓመት ዘብቅዕ ውዕሉ ከሐድሶ ፈቓደኛ ከም ዘይመስል ድሕሪ ምሕባሩ እየን ክልቲኤን ክለባት ንኽውንንኦ ዝመጣጠራ ዘለዋ። እንተኾነ ኣትለቲኮ ማድሪድ፣ ኤሲ ሚላን፣ ሮማን ናፖልን እውን ከፈርምኦ ይደልያ ብምህላወን ናብ ፕሪምየር ሊግ ናይ ምምጻእ ተኽእሎኡ ትሑት ክኸውን ከም ዝኽእል ክኢላ ዕድጊ ተጻወትቲ የመልክቱ። ኣብ መጉዳእቲ ዝርከብ ሓለቓ ጋንታን ተኸላኻሊ ሪያል ማድሪድን ሴርጂዮ ራሞስ ብኮሮና ቫይረስ ከም ዝተለኽፈ ጋንትኡ ኣፍሊጣ። በዚ ድማ እቲ ስጳኛዊ ንበይኑ ክውሸብ ተገዲዱ ከም ዘሎ ጋንትኡ ወሲኻ ሓቢራ። ራሞስ ብዘይ ብእኡ ንሓያለ ሳምንታት ካብ ጸወታ ርሒቑ እዩ ዘሎ። ጋንትኡ ብእንግሊዝ ተጓዒዛ ኣንጻር ሊቨርፑል ኣብ እተካይዶ ካልኣይ እግሪ ግጥም ሻምፒዮንስ ሊግ እውን ኣይክህሉን እዩ። እቲ ምኩር ተኸላኻሊ ዋላ እኳ ኣብ ሜዳ በርናቡ ንተወሰኽቲ 2 ዓመታት ክጸንሕ ብጋንትኡ ዕድመ ቀሪቡሉ እንተሎ፣ ንሱ ግና ነቲ 10 ሚእታዊት ካብ ደሞዝካ ክንኪ ዝብል ቅድመ ኩነት ስለ ዘይተቐበሎ ምስታ ጋንታ ገና ኣይተሰማምዐን ኣሎ። በዚ ድማ ዝመጽእ ክረምቲ ካብታ ጋንታ ክወጽእ ተኽእሎ ከም ዘለዎ ይግለጽ። ናይ ቅድም ኣሰልጣኒ ጁቬንቱስ ዝነበረ ማክስ ኣሌግሪ፣ እታ ብኣረጊት ጎርዞ እትፍለጥ ኢጣልያዊት ክለብ ነቲ ሓሙሽተ ግዜ ተዓዋቲ ባሎን ዲኦር ዝኾነ ኣጥቃዓይ ክርስቲያኖ ሮናልዶ ብቕልጡፍ ክሸጦ ኣተሓሳሲብዋ ከም ዝነበረ፣ እንተኾነ እታ ጋንታ ንሮናልዶ ገዲፋ ንዕኡ ከም ዘባረረቶ ገሊጹ። ምስ ሮናልዶ ኣብታ ጋንታ ንሓደ ዓመት ዝኣክል ብሓንሳብ ሰሪሑ ከም ዝነበረ ዝንገረሉ ኣሌግሪ፣ ሮናልዶ ንዕቤት እታ ጋንታ መሓንቆ ኮይኑ ኣብ ርእሲ ምህላዉ፣ ውልዶ ተጻወትቲ እታ ጋንታ እውን ከም ከዋኽብቲ ንኸይደምቁ ይዓግቶም ከም ዘሎ ብምኽሳስ ብምጥቃስ እዩ ብዘይ ወዓል ሕደር ንኽባረር ንኣቦ ወንበር ጁቬ ኣንድሬ ኣግኔሊ ተማሕጺንዎ ከም ዝነበረ ዝሕብር። ኮይኑ ግና እቲ ኣቦ ወንበር ንሮናልዶ ገዲፉ ንዕኡ ኣብ 2019 ከም ዘባረሮ፣ እዚ ተግባር እዚ ድማ ክሳብ ሎሚ የደንጽዎ ከም ዘሎ ገሊጹ። ናይ ቅድም ብሉጽ ኣከፋፋሊ ኣርሰናል ዝነበረ ኦዚል ምስ ኮኸብ ተዋሳኢት ሆሊውድ ኤቫ ሎንጎሪያን ከምኡ እውን ምስ ኣሜሪካዊት ሞዴሊስት ኬት ኣፕቶንን ብምሽራኽ ኣብ ሜክሲካዊት ክለብ ኩዕሶ እግሪ ኔካሳ 50 ሚእታዊት ብርኪ ክዕድግ ወጢኑ ከም ዘሎ ተገሊጹ። ብመሰረት ጸብጻብ ስፖርቲኮ፣ እታ ኦዚል ተሻሪኽዋ ዘሎ ጉጅለ ንፍርቂ ብርክታት ናይታ ጋንታ ንምዕዳግ ድሮ ኣብ ስምምዕ ክትበጽሕ ቀሪባ ኣላ። እታ ኣብ ቀዳማይ ዲቪዥን እትጻወት ክለብ ሎሚ ዓመት ኣብ 14 ግጥማት 10 ነጥቢ ጥራይ ከተዋህልል ብምኽኣላ ኣብ መወዳእታ ደረጃ ተቐሚጣ እትርከብ ክለብ እያ። ናይ ቅድም ብሉጽ ዳኛ ፕሪምየር ሊግን ፊፋን ዝነበረ እንግሊዛዊ ሃዋርድ ዌብ ምስ ናይ ቅድም ተሓጋጋዚቱ ዳኛ ዝነበረ ጀርመናዊት ባይቢና ስቴንሄውስ ብስቱር ከም ዝተመርዓወ ጋዜጣ ቢልድ ጸብጺባ። ኣብዚ እዋን ወዲ 49 ዓመት ኮይኑ ዘሎ ዌብ ምስታ ከም ናይ መስመር ዳኛ ኮይና ንነዊሕ ዓመታት ምስኡ ዝሰርሐት ጓል 42 ዓመት ጀርመናዊት ዝሓለፈ ሰሙን ኣብ ከተማ ሃኖቨር ጀርመን ቃል ኪዳን ኣሲሩ። ኣብ ፕሪምየር ሊግ ንብዙሕ ዓመታት ዝዳነየ ዌብ ኣብ 2010 እውን ስጳኛ ንዝተዓወተትሉ ናይ ፍጻሜ ግጥም ዋንጫ ዓለም ዳንዩ ነይሩ። ኣብቲ ግጥም ኣከፋፋሊ ሆላንድ ኒገል ዲዦን ኩዕሶ ክከላኸል ክብል እግሩ ኣብ ገጽ ኣከፋፋሊ ስጳኛ ዛቢ ኣሎንሶ ኣዕሊብዎ ከብቅዕ ሃዋርድ ዌብ ብቀይሕ ካርድ ከባርሮ ብዘይምኽኣሉ ብዙሕ ኣካቲዑ ምንባሩ ኣይርሳዕን። እምበኣርከስ ፍቱዋት ተኸታተልትና፣ ንሎሚ ዝበልናዮ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ቅድሚ ምፍናውና ናይ ወትሩ ምክትታልኩም፣ ምትብባዕኩምን ነቐፌታኹምን ንላቦ። ሰላም። ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።